ሰላም፣ ከመይ ትቕንዩ ዝኸበርኩም ተኸታተልቲ መደብ ድባብ? ወትሩ ኣብ ሰዓት ዝቐርብ መደብ ድባብ ሕጂ ይጅምር ኣሎ። ምሳና ክትሓብሩ ድማ ዕድሜና እዩ። ሎሚ ሒዝናዮ ዘለና ዛዕባ ቅርስታትና ክብርታትና ዝብል ኣርእስቲ ክኸውን። ኣብዚ ርእስቲ ዕዱምና ኮይኑ ዘሎ ኣባል ሃገራዊ ቤተ መዘክር ኤርትራ ኣቶ ኣብርሃም ዘርኣይ እዩ ክኸውን። ኣቶ ኣብርሃም ዘርኣይ ካብ ዩኒቨርሲቲ ኣስመራ ብስነ ሰብን ስነ ጥንትን ቀዳማይ ዲግሪ፣ ካብ ፖርቱጋል ዩኒቨርሲቲ ኢቮራ ብኣርኪኦሎጂካል ማተርያል ሳይንስ ድማ ናይ ካልኣይ ዲግሪ ማዕረግ ዝረኸበ እዩ። ኣቶ ኣብርሃም፣ ነዚ ፈቓደኛ ብምዃንካ ብስመይን ብስም ተኸታተልቲ መደብን ኣመስግነካ። ናብቲ ኣርእስትና ምስ እንምለስ፣ ናይ ሎም መዓልቲ ዛዕባና ናይዚ ሰዓት እዚ ቅርስታትና ክብርታትና እዩ ዝብል። ቅርስታትና ክንብል ከለና ሰፊሕ ኣምር ዘለዎ ይመስለኒ። ነዚ ቃል እዚ እንታይ እዩ ዝሓቁፍ እዚ? ኦራይ፣ ብመጀመርያ እዚ ኣርእስቲ በዚ ስፍሕ ዝበለ ተኸታታሊ ዘለዎ መደብ ክንዛረበሉ ምምራፅካ ከመስግነካ ይፈቱ። ቀፂለ ናብቲ ሕቶ ክሰግር፣ ቅርስታት ክንብል እንከለና ብሓፈሻዊ ኣዘራርባ ነገራዊ መርትዖታት ኮይኖም ንዝተፈላለዩ ማሕበረ ቁጠባውን ባህላውን ገጽታ ናይ ቀዳሞት ሕብረተሰባት ዝውክሉ እዮም። ሕጂ ነገራዊ መርትዖታት ክብል ጸኒሐ። እዞም ነገራዊ መርትዖታት ድማ ብዝተፈላለዩ መልክዓት ክንሪኦም ንኽእል። ንኣብነት ናይ ኣእማን መሳርሒታት ክኾኑ ይኽእሉ፣ ናይ በዓቲ ሳእሊ ክኾኑ ይኽእሉ፣ ናይ ካይላ ስራሓት ክኾኑ ይኽእሉ፣ ኣሰር ህይወት ክኾኑ ይኽእሉ፣ ናይ ዝተፈላለዩ ዓሌታት ደቂ ሰብ፣ ናይ እንስሳታት እውን ምስቶም ሰባት ተዛሚዶም ዝኸዱ። ድሒሩ ድማ ኣብቲ ቀዋሚ ዓድታት ክምስረታሉ ዝጀመራ፣ ምስተን ዓድታት ዝተኣሳሰሩ ዝተፈላለዩ ሓድግታት፣ ናይ ከተማታት፣ ዓድታት፣ ቁሸታት፣ ህንፃዊ ስራሓት፣ ሓፅብታት፣ ብተመሳሳሊ ድማ ኣብ እቲ ዘመናዊ ዓለም ክመጽእ ኣብ ዝጀመረሉ እዋን ዝተፈላለዩ ሓድግታት ናይ ትሕተ ቅርጺ፣ ናይ ከተማታት ክድኮና እንከለዋ ዘርእዩ ህንጻታት ነዚ ዝውክል እዩ። ሕጂ ቅርሲ ክንብል ከለና፣ ብዙሕ ግዜ ክትትርጉሞ ክትክእል ኣለካ። ክትትርጉሞ እንተኾንካ ከዓ ነቲ ቅርሲ ብክልተ ሸነኹ ክንርድኦ ንኽእል። ተጨባጢ ክፋል ኣለዎ፣ ረቂቕ ውርሻ ኢልና ንጽውዖ ክፋል እውን ኣለዎ። ሕጂ ሓደ ቅርሲ ነዘን ክልተ ባእታታት እዚአን ጠሚሩ ዝኸይድ እዩ። ተጨባጢ ክብል እንከለኹ ንኣብነት፣ ከም ኣብነት ንሓወልቲ መጠራ እንተወሲድናዮ፣ ኣብቲ ሓወልቲ ዝንጸባረቑ ኣሰራት ኣለዉ። ንኣብነት እቶም ብግእዝ ተወኪሎም ዘለዉ ፊደላት ንሓደ ምዕባለ ናይ ጽሑፋዊ ውርሻ ዘመላኽቱ እዮም። እዚ እቲ ተጨባጢ ነገር ካብቲ ሓወልቲ ክንርድኦ ንኽእል ኢና። ካብተን ኣብቲ ሓወልቲ ዘለዋ ትእምርትታት ድማ ንኣብነት ናይ ጸሓይን ናይ ወርሕን ኣሎ። በዚ ድማ እቲ ረቂቕ ናይ ኣተሓሳስባን እምነታትን ዝነበረ ክንርድኦ ንኽእል። ሕጂ ዝኾነ ይኹን ቅርሲ በዚ ክንርድኦ ንኽእል ማለት እዩ። እቲ ነገራዊ መርትዖ ዝበልክዎ ነዘን ክልተ ባእታታት እዚአን እንተ ደኣ ደሚርካ ርኢኻየን ኣብ ዝተፈላለዩ ምዕራፋት ናይ ታሪክ ወዲ ሰብ ዝነበሩ ዛዕባታት ክትዛረበሎም ትኽእል። ስለዚ ቅርሲ በዚ ክንርድኦ፣ በቲ ቅልል ዝበለ ኣገላልጽኡ በዚ ክንርድኦ ንኽእል ኮይኑ ይስምዓኒ ማለት እዩ። ኣዝዩ ሰፊሕ ኣርእስቲ እዩ ዝመስል። ኣገዳስነት ናይ ቅርሲ እንታይ እዩ? ጉዳይ ዋንነቱ ኸ? ሕጂ ኣገዳስነት ቅርሲ ክሳብ ክንደይ እዩ እንተ ደኣ ኢልና፣ ብብዙሕ መለክዒታት ክንሪኦ ንኽእል። ሕጂ እቶም ነገራዊ መርትዖታት ኣብ ባይታ ይጸንሑኻ። ነገራዊ መርትዖታት ምስ ጸንሑኻ ተልዕሎም ኣርእስትታት እውን ኣለዉ። ንኣብነት ብዛዕባ ሓደ ስነ ፍልጠታዊ መጽናዕቲ ክትገብር እንከለኻ ትምልሶም ሕቶታት ኣለዉ። ሕጂ ኣብቲ ዝተፈላለዩ ምዕራፋት ታሪክ ናይ ወዲ ሰብ፣ እዞም ዛዕባታት እዚኦም ክመጹ እዮም። እቲ ኣገዳስነት ናይቲ ቅርሲ ድማ ነቲ ስነ ፍልጠታዊ መጽናዕቲ ድርኺት ዝኸውን እዩ። ቅርስታት ምስ ተጽናዕኻዮም ድማ ምዕቃቦም ይመጽእ። እንተ ደኣ ተዓቂቡ ድማ ከምዚ ልዒልካዮ ዘለኻ ሕቶ ወይ ዛዕባ ቅርስታትና ክብርታትና እዩ ንብል። ሕጂ ካብ ምንታይ ኢኻ ክትብገስ? ነቲ ቅርሲ ምስ ተመራመርካሉ፣ ነቲ ቅርሲ ምስ ኣዛረብካዮ፣ ትርጉም ምስ ሃብካዮ፣ ብዛዕባ መንነትካ እውን ክትዛረብ ትጅምር። ሕጂ ኣብ ብዙሓት ሓደስቲ ሃገራት ዝግበር ወፍሪ፣ ክብርታት ናይ ሓደ ሕብረተሰብ ወይ መንነት ናይ ሓደ ሕብረተሰብ ኣብ ምህናጽ እዩ እቲ መብዛሕትኡ ዝግበር ዕማማት። ስለዚ እቲ ቅርሲ ኣገዳስነቱ በዚ ክንሪኦ ንኽእል። ምስ ዓቀብካዮ፣ ምስ ኣጽናዕካዮ፣ ንህዝቢ ምስ ኣላለኻዮ ድማ ወፍሪ ስለ ትገብር ዘለኻ ማልስ ክህልወካ ኣለዎ። ኣብቲ ወፍሪ እቲ ማልስ እንታይ እዩ? ቁጠባዊ ረብሓታት ክተምጻሉ ኣለካ እቲ ቅርሲ ማለት እዩ። ሕጂ ብመልክዕ ቱሪዝም፣ ብመልክዕ ናይ መስሕብ በጻሕቲ ኮይኑ እቲ ቅርሲ ነቲ ሃገር፣ ናይ ወጻኢ ሸርፊ ከምጻሉ ይኽእል፣ ክድንፍዕን ክሕብሐብን እንተ ደኣ ክኢሉ ድማ እዚ ረብሓታት እዚ ብጠቓላሊ ክህበካ ይኽእል። ንዋንነት ናይ ቅርሲ ብዝምልከት ኣብ ሓደ መግዛእታዊ ሓድነት ናይ ሓደ ሃገር ትረኽቦ ቅርሲ ኩሉ ሳዕ ዋንነት ህዝብን ዋንነት እታ ሃገርን እዩ። ሕጂ ምናልባሽ ኣብ ስእሊ ክንሪኦ ንኽእል፣ ኣብያተ ቤተ መዘክራት ነዚ ዋንነት እዚ ክውን ንምግባር ይቖማ ማለት እዩ። ሕጂ ኣብ ሓደ ቤተ መዘክር እተቐምጦም ቅርስታት ናይ ህዝብን ናይ ሃገርን ዋንነት ስለ ዝኾኑ ህዝቢ ክላለዮን ነታ ሃገር ድማ ምስ ዝተፈላለየ ናይ ዓለም ክተላልዮ ትኽእል ማለት እዩ። ሕጂ ዋንነት ኩሉ ሻዕ ብሕጊ ዝድገፍ እዩ። ነቲ እቲ ተቆሞ ሕግታት ድማ ነቲ ዋንነት ኣፍልጦ ይህቦ ማለት እዩ። ስለዚ ነቲ ዋንነት ናይቲ ቅርሲ በዚ ክብሎ ዝፀናሕኩም ምርድእ እንተዳርኢናዮ ክትከላኸለሉ ኢኻ ማለት እዩ። ካብ ሓደ መግዛእታዊ ሓድነት ተሰሪቑ ንኸይወፅእ ዋንነት እውን ከየጥፍእ በዚ መንፅራት እዚ ክትከላኸሎ ትኽእል። ካብዚ ፍልይ ብዝበለ ገለገለ ቅርስታት ንታሪክ ናይ ውልቀ ሰባት ዝውክሉ ክኾኑ ይኽእሉ። ሕጂ ፍሉጣት ሰባት ኣብ ስነ ፍልጠት ኣብ ካልእ ካልእ ዓውድታት ኣበርክቶ ዝገበሩ ንኣብነት ክንወስዶም ንኽእል ከም ፍሉጣት ሰኣልቲ ቫንጎግ እንተ ደኣ ወሲድናዮ ሕጂ ንኣብነት ናይ ቫንጎግ ስእልታት ወይ ኣብቶም ኣርት ዲለርስ እዩ ዝፀንሕ ወይ ድማ ቀረባ ቤተሰቡ ከፅንሕዎ ይኽእሉ። ሕጂ ቫንጎግ ብዝገበሮ ኣበርክቶ እቲ ኣገዳስነት ናይቲ ናቱ ስራሓት ንወዲ ሰብ ኣገዳሲ እዩ። ሕጂ እተን ኣብያተ መዘክራት ብመልክዕ ህያብ ክረኽቦ ይኽእላ ወይ ድማ ገንዘብ ከፊለን እውን የምፅኦ ማለት እዩ። ሕጂ ነዚ በዚ ፍልይ ዝበለ መልክዑ እንተሪእናዮ እውን ኣብ ናይ ውልቀ ሰባት ኢድ ክፀንሕ ዝኽእል ምስቲ ታሪኾምን ወይ ታሪክ ኣቦታቶም ክኾኑ ይኽእሉ ብሓጎታቶም ዝተኣሳሰር ቅርስታት እውን ኣሎ። ብሓፈሻዊ ግን ዋንነት ናይ ሓደ ቅርሲ ናይ ሓደ ሃገርን ናይ ሓደ ህዝብን እዩ ማለት እዩ። ኦኬ፣ ፅቡቅ እዩ። ሓፈሻዊ ስእሊ ምእንቲ ክህልወና ኣብ ኤርትራ ዝርከቡ ቅርስታት ነየናይ ምዕራፍ ታሪክ ወዲ ሰብ ይውክሉ? ብመንፅር ጂኦግራፊያዊ ዝርጋሐ ክንሪኦም ከለና ኸ ብኸመይ ክንርድኦም ንኽእል እዚኣቶም? እወ፣ ሕጂ ካብ ታሪክ ናይ ወዲ ሰብ ንጅምር ማለት እዩ። ሕጂ ኣብ ኤርትራ ዘለዉ ኣሰራት እንታይ ምዕራፋት ታሪክ ይውክሉ እንተ ደኣ ኢልና ንኩሉ እቲ ምዕራፍ ታሪክ ወዲ ሰብ ክንድህስሶ ንኽእል ማለት እዩ። ሕጂ ካብ ምንታይ ንጅምር? ኣብ ኤርትራ እንተ ጀሚርና ካብ ቅድመ ታሪክ ንጅምር። ቅድመ ታሪክ ሕጂ ነየናይ ክፋል ናይቲ ታሪክ እዩ ዝውክል እንተ ደኣ ኢልና ምስ ፍልቀት ደቂ ሰባት ዝተኣሳስር። ሕጂ ከባቢታት ቡያ ንኸይድ ገማግም ቀይሕ ባሕሪ እውን ምስ ናይ ደቂ ሰባት ፍልሰት ናብ ካልእ ዓለም ዝተኣሳሰር ኣሰራት ኣለውና። ሕጂ ብቲ ቅድመ ታሪክ እንተተመሊስና ምስ ፍልቀት ደቂ ሰባት ዝዛመዱ ቅርስታት ኣለውና ኣብ ደንከል ኣብ ገማግም ቀይሕ ባሕሪ ማለት እዩ። ናይ ድሮ ታሪክ ኢልና ንፅውዖም ኣሰራት እውን ኣለዉ። እዞም ናይ ድሮ ታሪክ ኣሰራት ናይ በዓቲ ሳእልን ኣብ ኣኻውሕ ዝውቀሩ ዝነበሩ ውቕሮታትን እዮም። ሕጂ እዚኦም ኣብ ዝተፈላለዩ ኩርናዓት ናይ ኤርትራ ዘለዉ እዮም። በዚ መንፅር እዚ ድማ ነዞም ኣብ ዝተፈላለዩ ኩርናዓት ዘለዉ ናይ በዓቲ ሳእለት ኣብቲ ድሮ ታሪክ ክንምድቦም ንኽእል። ድሒሩ ዝመፅእ ታሪካዊ ዘመን ኢልና ንፅውዖ ምዕራፍ ናይ ታሪክ ኣሎ። እቲ ታሪካዊ ዘመን ነዘን ብብዝሒ ንዛረበለንን ተደጋጋሚ ንሪአንን ቅርስታት ዝሓቆፋ ታሪካውያን ቦታታት ዝውክል እዩ። ኣብቲ ታሪካዊ ዘመን ድማ ምስ ምድኳን ከተማታት ንግዳዊ ማእኸላት ዝተኣሳሰር እዩ። ቀፂሉ ማእኸላይ ዘመን ዝብል ታሪክ ኣሎና። ምናልባሽ ብስእሊ ኣሰኒና እውን ክንሪኦ ንኽእል። ኣዱሊስ፣ ቆሓይቶ፣ መጠራ ኣብቲ ታሪካዊ ዘመን ንምድበን ኢና። ቡያ ከምቲ ዝበልኩ ኣብቲ ቅድመ ታሪክ ዝመፀ እዩ። ኣብ ማእኸላይ ዘመን እንተመፂና ድማ ምስ ኣድባራትን ኣብያተ ቤተክርስትያናትን መሳጊድን ዝተኣሳሰር ውርሻ፣ ባህላዊ ውርሻን ምዕባለን ዝገልፅ ኣሰራት ኣለዎ ማለት እዩ። ድሒሩ ዝመፅእ ሞደርን ሄሪቴጅ ንብሎ ክፋል ናይቲ ታሪክ ኣሎ። እዚ ምስ መግዛእታውያን ሓይልታት ዝመፀ ወይ ዝገደፍዎ ሓድግታት ዝተኣሳሰር እዩ። መብዛሕትኡ ሕጂ ኣብ ምንታይ እዩ ዝውከል እዚ? ኣብ ህንፃታትን ኣብ ሶም ዘተኣታተውዎ ቅዲ ህንፃታትን ማለት እዩ። ናይ ኣስመራ ክንዛረብ ንኽእል፣ ኣብ ባፅዕ ዘለዉ ህንፃታት ክንዛረበሎም ንኽእል። ነዚ ታሪክ እዚ እዚኦም ምልስ ኢልና ፅንሕ ኢልና ክንምለሶም ኣብርሃም። ምናልባት ንታሪክ ብረታዊ ቃልሲ ክውን ንምግባር ተኣምር ዝሰርሑ ድፋዓት ኣለውና። ድፋዕ ግንባር ናቕፋ ሕጂ ከም ኣብነት እንተ ደኣ ወሲድናዮ እዚ ምስ ናይ ዓይነት ኣበይ ክምደብ ይከኣል? ሕጂ ድሕሪ እቲ ሞደርን ሄሪቴጅ ዝበልክዎ ናይ ቀረባ ታሪክና እውን ዝዓበየ ክፋል ዘለዎ እዩ። ሕጂ ድፋዓት ናቕፋ ኣብቲ ናይ ቀረባ ታሪክ ናይ ህዝቢ ኤርትራ እነቐምጦም ኣሰራት እዮም። ሕጂ እዞም ድፋዓት እዚኦም ክንዛረበሎም እንተኮይንና ምናልባት እንታይ እዩ ኣነ ብዙሕ ግዜ ብምንታይ ክርእዮም እየ ዝመርፅ? ድፋዓት ናቕፋ ብሰትልመንት ፓተርን ዓይኒ ክሪኦም እመርጽ። ሕጂ ናቕፋ እንተኢልናስ ናቕፋ ከም ሓደ ስትራተጂካዊ ቦታ ተመሪጹ እዩ እቲ ንብረታዊ ቃልሲ፣ ንዝተናውሐ ብረታዊ ቃልሲ ክነካይደሉ ዝኸኣልና ማለት እዩ። ሕጂ እቲ ሰትልመንት ፓተርን እንታይ እዩ? ጂኦግራፊያዊ ረቋሒ ናይ ሓደ ቦታ ኣሎ። ነቲ ጂኦግራፊያዊ ረቋሒ ናይቲ ሓደ ቦታ ድማ ናብ ረብሓኻ ትልውጦ። ሕጂ እቲ ረብሓ እንታይ ነይሩ? ሓደ ወታደራዊ ስትራቴጂ በቲ ኢፊሸንት ሲስተም ክነካይደሉ ዝኸኣልና እዩ። ሕጂ ኣብ ድፍዓት ናቕፋ እንተ ደኣ ኸድካ እንታይ ትርኢ? እቲ መታኾሲ ቦታ ምስ እዚ ዝተኣሳሰረ እዩ። እቲ እዚ ምስ ናይ ስንቂ፣ ምስ ናይ ዕጥቅን ቀረባት ዝተኣሳሰር እዩ። እቲ እዚ እውን ምስቲ ፖለቲካዊ ቤት ጽሕፈት ተኣሳሲሩ ዝኸይድ እዩ። ሕክምና እውን ካብቲ ቦታ ርሑቕ ኣይኮነን። ሕጂ ነዚ ጂኦግራፊያዊ ብልጫ ተጠቂምካ እቲ ምናልባሽ እንታይ ዝብል ኣዘራርባ ኣሎ፣ ማስተርፒስ ኦፍ ሂውማን ክሪኤቲቭ ጂኒየስ ኢሉ ዝቕመጥ ኣሎ። ሕጂ እቲ ማስተርፒስ ኦፍ ሂውማን ክሪኤቲቭ ጂኒየስ ኣብ ናቕፋ ክትዛረበሉ ትኽእል ኢኻ ማለት እዩ። እቲ ፈጠራዊ ክእለት ብፍሉይ መልክዑ ንሓደ ኤፊሸንት ወልፌር ሲስተም ኣብ ናቕፋ ክንሪኦ ንኽእል ማለት እዩ። ሕጂ እዚ ንናቕፋ በዚ እንተ ደኣ ርኢናዮ፣ እቲ ረቂቕ ውርሽኡ ድማ እቲ ኣብ ዝተናውሐ እዋን ዝተሃንጸ ባህሊ ናይ ጽንዓት፣ ናይ ተወፋይነት፣ ናይ ቃልሲ ድማ ብመንጽር እዚ ክንሪኦ ንኽእል ማለት እዩ። ሕጂ ናቕፋ በቲ ሂውማን ክሪኤቲቭ ጂኒየስ እንተ ደኣ ርኢናያ፣ ንናቕፋ ምስ ቋሓይቶ ክነወዳድረሉ ንኽእል ነገራት ኣሎ። ምክንያቱ ቋሓይቶ እውን ብሰትልመንት ፓተርን እንተርኢኻዮ፣ ደቂ ሰባት ነቲ ናይቲ ከበሳ ጂኦግራፊያዊ ረቋሒ ተጠቂሞም ንረብሖም ዝለወጥሉ እዩ ማለት እዩ። ሕጂ ኣብ ውርሻታት ናይ ዓለም ዋላ ኣብቲ ናይ ዩኔስኮ መዝገብ ክተስፍሮም ከለኻ ነቲ ሂውማን ክሪኤቲቭ ጂኒየስ ከም ረቋሒ ይኣቱ ማለት እዩ። ሕጂ ዋላ ኣብ ዝተፈላለየ ምዕራፋት ታሪኽ ነቐምጦ፣ ናቕፋ በዚ ብልጫ እዚ ምስ ቋሓይቶ እውን ክተዛምዶ ትኽእል ማለት እዩ። ሕጂ እዚ ዓይነት ረቋሒታት ኣማሊኡ ዝኸይድ እዩ እቲ ድፍዓት ናይ ናቕፋ። ስለዚ ብመንጽር እቲ ናቱ ሒዝዎ ዘሎ ታሪኽ ድማ ኣብቲ ቀረባ ታሪኽና ንእትዎ እዩ ማለት እዩ። ሕጂ በዚኣ እንተርኢናያ ንናቕፋስ ሓደ ኳሊቲ ኣለዋ። ሕጂ ሃገራዊ ገዳስነት ጥራሕ ኣይኮነን ማለት እዩ። ዓለማዊ ገዳስነት እውን ክህልዎ ይኽእል። ምክንያቱ እቲ ዝበልክዎ ፈጠራውነት ናይ ወዲ ሰብ በቲ ፍሉይ መልክዑ ስለ ዘንጸባረቖ ማለት እዩ። ሕጂ ስለዚ እዛ ሃገራውን ተፈላጥነት ዝበልካያ፣ እወ። ምስኣ ክንምላእ ናይ ፈንቅል ሕጂ ኣለና። እወ። ካልእ ዓበይቲ ሰንሰለታዊ ድፋዓት እውን ኣለውና ኣብ እወ። 30 ዓመት ዝተጠርዩ ወይ ዝተፈጥሩ። እወ። እዚኣቶም ከ እንታይ ፍሉይነት ኣለዎም? ኣብዚ ናይ ናቕፋ ሕጂ እቲ ቅያ ዝተፈጸመሉ ህያው ዝኾነ ኣብነት ኣሎ። እወ። ናይ በዓል ባጽዕ ሕጂ ከመይ ክንሪኦ ንኽእል እዚ ናይ ስርሒት ፈንቅል? እወ፣ ሕጂ ምናልባሽ ኣብ ናይ ስርሒት ፈንቅል ከም ናይ ናቕፋ ዝተዋደደ ናይ ድፋዓት ሰንሰለት ኣይትረክብን ትኸውን። ሕጂ ኣሰራት ግን ኣለዉ። ንኣብነት ኣብቲ ዞባዊ ቤተ መዘክር ተሓቒፎም ዘለዉ ቅርስታት፣ ንኣብነት ንናይ ሰሊና 77 ዝገልጽ ኣብ ጨው ዝተበልዐ ኮንጎ ኣሎ። ካልእ ካልእ ፍጻሜታት እውን ንባዕለን እተን ታንክታት ዝነደዳ እውን ንሓደ ስርሒት ዝውክላ እየን። ሕጂ ምናልባሽ ከምቲ ናይ ናቕፋ ሙሉእ ስእሊ ነቲ ብረታዊ ቃልሲ ዘይክበካ ክእል ይኸውን። ምክንያቱ እተን ኣሰራት ብውልቂ እየን ትረኽበን ማለት እዩ። ግን እዚ እውን ብሃገራዊ ኣገዳስነት ክተቐምጦ እንተኽኢልካ፣ እቲ ስርሒት ፈንቅል ከምኡ ዝተኣሳሰር ስርሒታት እውን እንተርኢናዮ ሃገራዊ ኣገዳስነት ዘለዎ እዩ። ኣብቲ ናይ ቀረባ ታሪኽና እውን ዝሕቆፍ እዩ። እሱ ጥራሕ ደይኮነ፣ ሕጂ ኣብዚ ዝነበረ ናይ ወራር ግዜያት እውን ዝተኻየደ ናይ በዓል እግሪ መኸል ገለ እውን ብሃገራዊ ኣገዳስነቱ ክትእትዎ ትኽእል ኢኻ። ምክንያቱ ታሪኽካ እዩ። ሕጂ እቲ ደረጃታት ግን ክፍለ ክእል፣ ሃገራዊ ኣገዳስነት ዘለዎም ክህልዉ ቅርስታት ኣለዉ፣ ዞባዊ ኣገዳስነት ዘለዎም ኣለዉ፣ ኣህጉራዊ ኣገዳስነት ዘለዎም ኣለዉ ማለት እዩ። ሕጂ በቲ ዝሓቕፍዎ ኣሰራት ብኡ ክትምድቦም ትኽእል ማለት እዩ። ኣብ ኤርትራ ብዝተፈላለየ እዋናት ዝተፈላለዩ መጽናዕትታት ተኻይዶም እዮም። እንታይ ኣንፈት ሂቦም እዚኣቶም? ብመንጽር ዝምልስዎ ዛዕባታት ከ ኣገዳስነቶም ክሳብ ክንደይ እዩ? ሕጂ ብዙሕ መጽናዕትታት ተኻይዱ ብዛ ዓዲ ድሕሪ ናጽነት። ንኣብነት በቲ ናይ ቡያ እንተጀሚርና ምስ ፍልቀት ደቂ ሰባት ዝተኣሳሰር እዩ። ፍልቀት ደቂ ሰባት ብኩሉ ሸነኻቱ ተፈቲሹ ማለት እዩ። ኣከባቢያዊ መጽናዕትታት ይግበር፣ ናይ ስነ ምድሪ መጽናዕትታት ይግበር። ብዛዕባ እቶም ኣብቲ ቦታ ዝረኸብካዮም ኣሰራት ድማ ነቲ እንታይ ዓይነት ዓሌት ወዲ ሰብ እዩ ነይሩ ኣብቲ ቦታ ክንዛረብ ንኽእል ማለት እዩ። ሕጂ እቲ ኣገዳስነት ናይ ከምዚኦም መጽናዕትታት ብፍልቀት ወዲ ሰብ ስለ ዝተኣሳሰር ዓለማዊ ኣገዳስነት ዘለዎም ሕቶታት ትምልስ ማለት እዩ። ንኣብነት ኣብቲ ግሬት ኢስት ኣፍሪካን ሪፍት ቫሊ ዝበሃል መበቆል ወዲ ሰብ ምዃኑ ዝፍለጥ ቦታ ኣብኡ እዩ ዝርከብ እቲ ደናክል ዲፕሬሽን ናይ ኤርትራ። ሕጂ እቲ ፍልቀት ናይ ወዲ ሰብ መመላእታ ናይዞም ኣብ ኣፍሪቃ ዝካየዱ መጽናዕትታት እዩ ማለት እዩ። ሕጂ ኣብ ኤርትራ ሓደ መልክዕ ናይ መርትዖታት ነዚ ፍልቀት ናይ ደቂ ሰብ ዘረድእ ኣሰራት ኣሎ ማለት እዩ። ንባዕሉ እዚ ብኣዱሊስ እንተ ደኣ ወሲድና ምናልባት ኣብ ስእሊ ክነምፅኦ ንኽእል እንተ ደኣ ርኢናዮ፣ ኣብ ኣዱሊስ ሓደ ፕሮጀክት ይካየድ ኣሎ ካብ 2011 ጀሚሩ። ሕጂ ኣዱሊስ ኣገዳስነት ናይ ኣዱሊስ ከም ወደብ እዩ ዝበዝሐ ግዜ ዝለዓል። ሕጂ ካብቲ መበቆላዊ ስልጣነ ናይ ኣዱሊስ ናብቲ ዝዓበየ ክፋሉ ከም ናይ ዓለማዊ መራኸቢ ማእኸል ስለ ዝፍለጥ ኣዱሊስ ክሳብ ኣብኡ ካብቲ መጀመርትኡን መወዳእትኡን ናይታ ወደባዊት ከተማ ምስኡ ተኣሳሲሩ ዝካየድ መጽናዕትታት ኣሎ። ሕጂ እዚ ነቲ ሬጅናል ኔትወርክ ኦፍ ኤክስቼንጅ ንብሎ ዝምልሰልና ሕቶ እዩ ማለት እዩ። ሕጂ ኣብኡ ዝርከብ ኣሰራት ብገፊሑ ነዚ ዛዕባታት እዚ ክምልስ ይኽእል ማለት እዩ። ሕጂ ኣገዳስነት ናይ ከምዚኦም መጽናዕትታት በዚ ደረጃ እዚ እንተ ደኣ ርኢናዮም፣ ዓለማዊ ኣገዳስነት ዘለዎም ሕቶታት ይምልሱ ማለት እዩ። ሕጂ እቲ ኣንፈታቶም ከ ማለት ኣቐዲሙ ቅድሚ ናጽነት ኣይነበረን። ሃገራዊ ቤተ መዘክር ኤርትራ ከ ካብቶም ኣብ ቀዳሞት ሓሙሽተ ናይ ናጽነት ዓመታት ተመስሪቱ ንስራሕ ዝተበገሰ እዩ። ሕጂ እቲ ዝነበረና እዚ ክትገልጾ ዝጸናሕካ ኢኻ። ሕጂ ከ እንታይ ኣንፈታት ሒዝና ኣለና? እወ፣ ሕጂ እንታይ እዩ? ቅድም ንኣብነት ኣዱሊስ መጠራ ብባዕዳውያን ተፋሒሩ ነይሩ እዩ። ሕጂ እቲ ኣፈሓሕራ ወይ እቲ ኩዕታ ስነ ፍልጠታዊ መልክዕ ኣይነበሮን። ሕጂ ኣንፈት ናይዞም ሕጂ ዝግበሩ ዘለዉ መጽናዕትታት ግን ስነ ፍልጠታዊ ድርኺት ዘለዎ እዩ። ሃገራውያን ተመራመርቲ ምስቶም መሻርኽቲ ተኣሳሲሮም ዝሰርሕዎ ስራሕ እዩ። ሕጂ ስነ ፍልጠታዊ መልክዕ ስለ ዘለዎ ድማ እዞም ክጠቕሶም ዝጸናሕኩ ኣንፈታት በቲ ተማልአ መዳዮም ትርእዮ ኣለኻ። ስነ ፍልጠታዊ ስለ ዝኾነ ምናልባሽ ኣብ ሱሳታት ኣብ ኣዱሊስ ወይ ኣብ መጠራ ዝፈሓረ ኣማተር ኣርኪኦሎጂስት ነቶም ቅርስታት ምውሳድ ጥራሕ የገድሶ ነይሩ ኸውን። ሕጂ ካብቲ ሞያዊ ስታይ ዝወፀ እዩ። ኣብዚ ሰዓት እዚ ግን ስነ ፍልጠታዊ ደገፍ ዘለዎ እዩ። እቶም ኣንፈታት ናይዞም ክዛረበሎም ዝጸናሕኩ ኣንፈታት ድማ በቲ ዝተማልአ ስነ ፍልጠታዊ መልክዖም ክማልኡ ይኽእሉ ማለት እዩ። ሕጂ እቲ ኣንፈታት እዚ እዩ ማለት እዩ። እዘን ሕቶታት እዚአን ብስነ ፍልጠታዊ መልክዕ ክምለሳ ኣለዋ። ዝተፈላለዩ ህንፃዊ ስራሓት ናይ ትሕተ ቅርፅን ውጥንን ምስ ምስፋሕ ከተማታት ተኣሳሲሩ እዩ ዝኸይድ። ንጥፈታት ምሕደራ ቅርሲ ብኣሉታ ኣይጸልዎን። ነዚ ንምክልኻል ወይ ንምዕቃቡ ከ እንታይ ተበግሶታት ውሰድ? እወ፣ ሕጂ ኣሉታዊ ዝኸውን መዓስ እዩ? ውህደት ምስ ዘይህሉ። ሕጂ ሓደ ህንፃ ወይ ትሕተ ቅርፃዊ ስራሕ ትጅምር፣ ነቲ ቅርሲ እንተ ደኣ ኣቓልቦ ዘይሂብካዮ ኣሉታዊ ይኸውን። ሕጂ ምናልባሽ ድሒርና ንመጾ ንኸውን እቲ ሕቶ፣ ኩሉ ሻዕ እቲ ናይ ቅርሲ ምክንኻን ውሁድ ዝኾነ ስራሕ ይሓትት። ሕጂ መሻርኽቲ ክህልዉኻ ኣለዎም። ሕጂ መሻርኽትኻ ኣብቲ ትሕተ ቅርጻዊ ስራሓት ዝነጥፋ ናይ ህንጻ ትካላት በለን፣ ኣብ ከምዚ ብዓድና ተመክሮ ዘለና እውን ናይ ኩባንያታት ማዕድን እውን ወይ ዕደና ይኾና። ሕጂ እቲ ምዕባለ ይኸይድ እዩ። እቲ ምዕባለ ክኸይድ ከሎ ግን ቅርስታት ብዘይሃሲ ደረጃ ክኸውን ኣለዎ። ሕጂ እንታይ እዩ ዝመጽእ? ዋላ ከም ተመክሮ ኣብዚ ዓዲ ዝተገብረ ስራሓት እንታይ እዩ? ድኾነ ናይ ህንጻዊ ስራሕ ክስራሕ ከሎ ንቤተ መዘክር ይውከስዎ እዮም። እተን ትካላት ህንጻ በለን፣ እተን ናይ ማዕድን ትካላት። ኢንፋክት እቲ ዝዓበየ ስራሕ ዝገበርናዮ እውን እዚ እዩ። ሕጂ በቲ ዝተፈጥረ ሽርክነት ምዕባለ ኣይተጓናድሞን፣ ቅርስኻ ኣይተሃስዮን ማለት እዩ። ሕጂ ድሕነቱ ብዘረጋግጽ መንገዲ ምስተን ትካላት ተዋሃሂድካ ትሰርሕ። ሕጂ እዚ ኣዝዩ እወንታዊ ውጽኢት ኣለዎ ማለት እዩ። ከምዚ ዓይነት ዝምድናታት እንተዘይብልካ ግን ኣሉታዊ ይኸውን ማለት እዩ። ሕጂ ኣብ ኤርትራ እንተ ደኣ ተዛሪብናስ ኣብ ከባቢ ኣስመራ ምስ ጤሳ ዝተኣሳሰር ስራሓት ነይሩ። ጤሳ ክዕደል ከሎ ሕጂ እዚ ብዙሕ ናይ ኣስመራ ቦታታት ሰምበል፣ ማጭሆት፣ እምባደርሆ፣ ዝተፈላለየ ነታ ከተማ ኣብ ዙርያ ዘለዋ ከባቢታት ታሪኻውያን ቦታታት ማለት እዩ። በዚ መጽናዕቲ እዚአን ተዳህሲሰንን እቲ ስራሕ ተኻይዱን። ዝዓበየ ክፋልና ድማ ከምዚ ክብሎ ዝጸናሕኩ ምስ ኩባንያታት ዕደና ዝተገብረ ስራሓት ብዙሕ እዩ። ክጅምራ እንከለዋ እተን ናይ ዕደና ኩባንያታት ይውከሳኻ እሞ ኢምፓክት ኣሰስመንት ትገብር። እቲ ኢምፓክት ኣሰስመንት እንታይ እዩ? ታሪኻዊ ቦታታት ኣብ ክልቲ ናይ ዕደና ኮንሴሽንስ ከይህሉ ንምድህሳስ እዩ። ምስ ተረኽበ ድማ እቲ ምዕባለ እቲ ናይ ዕደና ስራሓት ብዘይትንክፎ መንገድን ነቲ ቅርሲ ድማ ድሕነቱ ብዝህብ ትሰርሖ ማለት እዩ። ሕጂ እዚ ከምዚ ዓይነት ዝምድና እንተልዩካ እቲ ቅርሲ ይህሰን እዩ፣ እንተዘይብልካ ግን ኣሉታዊ ይኸውን ማለት እዩ። ሕጂ ከምዚ ዓይነት ኩነታት ዝበዝሐ ክፋል ናይ ስራሕና ኢንፋክት ከምኡ እዩ ኣብዚ ዝሓለፈ ዓመታት ክንሪኦ እንተኮይንና ማለት እዩ። ስለዚ ስክፍታስ ኣሎ ክንብል ኣይንኽእልን ኢና ማለት እዩ። እወ፣ ሕጂ እቲ ስክፍታ እንታይ እዩ ዝመፅእ? ቀፃሊ እዚ ዓይነት ዝምድናታት ክህሉ ኣለዎ። ሎሚ ስለ ዝገበርካዮ ፅባሕ ኣይትገብሮን ማለት ኣይኮነን። ሎሚ እንተ ደኣ ከምዚ ዓይነት ስጉምቲ ወሲድካ ፅባሕ ከዓ ክትደግሞ ኣለካ። ሕጂ ቀፃሊ ሽርክነታውን ውህደታውን ስራሕ ዝሓትት እዩ። እቲ ውህደትን እቲ ሽርክነትን ክሳዕ ዘሎ ድማ ብከምዚ ትኸይድ ማለት እዩ። እቲ ስራሕ ናይ ኣሰራት ስነ ጥንቲ ደድሕሪኡ ከይድካ ኣብ ርሑቕ ከባቢታት እዩ፣ ምስርሑ ጥራይ ዘይኮነ ምክልኻሉ ምዕቃቡ ኣዝዩ ከቢድ እዩ። እወ። ህዝቢ እቲ ከባቢ እንታይ ተራ ኣለዎ ኣብዚ? ምናልባት እንተዘይተጋግየ ሓደ እዋን ኣብ ከባቢ ሙልሑል ይኣሞ ብነባሪ እቲ ከባቢ ኣብ ምርምር ኣሰር ስነ ጥንቲ ኣፍሪቃ ብደረጃ ኣፍሪቃ ማለት እዩ ዓቢ ሃጓፍ ኮይኑ ዝነበረ ገለ ክፋል ሽክና ረኺቡ ምንባሩ ዝዝከር እዩ። እወ። ነዚኦም ንምትብብዖም ወይ እውን እቲ ከባቢ ኣፍልጦ የዕብዩስ ኣካል ናይቲ ቤተ መዘክር ንምግባሩ ኸ ብኸመይ ትዋስኡ? እወ፣ ሕጂ እንታይ እዩ፣ ከምዚ ዝበልካዮ ኣፍልጦ ህዝቢ ወሳኒ እዩ። ሕጂ ብዙሕ ግዜ ሞያዊ ኣተሓዛ ኩሉ ሻዕ እንታይ እዩ፣ ቴክኒካዊ ደገፍን ቴክኒካዊ ስራሓትን ወይ ስነ ፍልጠታዊ እዩ። ሕጂ እንተ ደኣ ናብቲ ናይ ህዝቢ ተሳትፎ እንተ ደኣ ተርጒምካዮ ቴክኒካል ዝኾነ ነገራት ጥራሕ እንትህቦ እንተኾንካ ነቲ ህዝቢ ኩሉ ሻዕ እንታይ እዩ፣ ነቲ ህዝቢ ኣብስትራክሽን እዩ፣ ክርድኦ ኣይክእልን እዩ። ሕጂ ነቲ ህዝቢ እንተ ደኣ ኣሳቲፍካዮ ግን ከምዚ ዝበልካዮ ሕጂ ኣብ ሙልሑል ይኣሞ እቲ ኢንፋክት እቲ ወዲ ኣብኡ ጥራሕ ኣይኮነን፣ ኣብዚ ቀረባ ግዜ እውን ንሱ ዝረኸቦ ኣሰራት ኣለዎ ኣብቲ ዝግበር ዘሎ መፅናዕትታት። ሕጂ ነቲ ህዝቢ ተሳታፊ እንተ ደኣ ጌርካዮ ኣብቲ ስራሕካ ሕሰቦ። ሕጂ ንኣብነት እዚ ሰብ እዚስ ኣብቲ ስራሕ ስለ ዝሳተፍ ዘሎ እሞ ምሳኻ ስለ ዝኸይድ ዘሎ ነቲ ሞያኻ ተረዲእዎስ ምሳኻ ኣብኡ ብሓንሳእ እናወፈረ እቲ ትደልዮ ኣሰራት እውን ከም ትረኽቦስ ይድግፈካ ኣለዎ። እዚ ሕጂ ምናልባሽ ከም ፍሉይ ክንሪኦ ንኽእል ንኸውን፣ ግን ህዝቢ ክሳተፍ እንከሎ ልዕሊ እቲ ሞያዊ እውን ህዝቢ እዩ ነቲ ከባቢኡ ዝፈልጦ። ኣብቲ ከባቢኡ እንታይ ዓይነት ቅርስታት ኣለዉ ይሕብረካ። ምስ ሓበረካ ንስኻ ኬድካ ዳህሳስ ትገብረሉ፣ ተጽንዖ። ድሒሩ ዝመጽእ ነገራት እውን ምሕደርኡ ይመጽእ ማለት እዩ። ሕጂ ህዝቢ ኩሉ ሻዕ ኣብቲ ቦታ ብንጥፈት እንተ ደኣ ኣብቲ ናይ ምዕቃብ ስራሕ ናይ ምሕደርኡ ተተሳቲፉ ኣዝዩ ድማዕ እዩ። ሕጂ ምናልባሽ ቡያ እንተ ደኣ ኢልናስ ኣዝዩ ርሑቕ እዩ ካብዚ ቦታ። ርሑቕ ስለ ዝኾነ ኣብ ኣስመራ ኮንካ ከተመሓድሮ ይኸብደካ፣ ወይ ኣብ ባጽዕ ኮንካ ከተመሓድሮ ይኸብደካ። ህዝቢ እውን ተሳቲፍካዮ ግን ይከናኸኖ፣ ይሕልዎ። ከምዚ ዝበልካዮ ኣብቲ ስራሓት ከዓ ምሳኻ ክሳተፍ ከሎ ድማ ኣፍልጦኡ ይዓቢ ማለት እዩ። ሕጂ እዚ ብዘየካትዕ ነገር ናይ ተሳትፎ ህዝቢ ኣዝዩ ወሳኒ እዩ። ስለዚ ውፅኢቱ ድማ ከምዚ ክትዛረበሉ ዝፀናሕካ ሕጂ ናይዚ ወዲ እዚ ኣብኡ ክሳተፍ ከሎ ዝረኽቦ ርድኢት ናቱ እዩ፣ ንቕሓት እዩ ዝውስኽ ማለት እዩ። ኣብ ዝተፈላለዩ ክፋላት ናይ ኤርትራ ዝግበር መፅናዕትታት እውን ብዝተኻእለ መጠን በቲ ዓቕምና ብዘፍቅዶ ኣፍልጦ ህዝቢ ንክትዕቢ እዩ እቲ ቀዳምነት ዝግበር ስራሕ ማለት እዩ። ኣፍልጦ ህዝቢ ንምዕባይ ዝተፈላለየ ሓገዛት ትገብሩ ከም ምዃኖም ክትገልጽ ጸኒሕካ። ነቲ ዝረኽብዎ ኸ ሙሉእ ኣፍልጦ ትህብዎ ዲኹም? እወ፣ ሕጂ እወ። መብርሂ ተሂብካላ ጽቡቕ። ጽቡቕ ሕቶ እዩ እዚ። ሕጂ ንኣብነት ኣብ ደጎሊሲ ሓደ ሓረስታይ መልኣክ ገብረ ክርስቶስ ዝበሃል ከባቢ 26 ሚልዮን ዓመት ዕድመ ዘለዎ ኣሰር ረኺቡ ነይሩ። ሕጂ ኣብቲ ቦታ እቲ ምስ ተረኽበ ነቲ ዝተረኽበ ኣሰር ብሽም ናይ መልኣከ ከም ዝፅዋዕ ተገይሩ። ሕጂ ኣፍልጦ ትህቦ ኣለኻ። እቲ ገብረ ክርስቶስ ዝብል ሽም ኣብቲ ስፔሽስ ኔም ናይቲ ዝተረኽበ ኣሰር ኣብኡ ኣሎ። ሕጂ ኣፍልጦ ትህቦ ማለት እዩ። ብከምዚ ዓይነት መለክዒ ሓደ ኣብነት እዩ እዚ። ካልእ እውን ብዙሕ ነገራት ኣሎ። ንኣብነት ኣብ መጠራ እታ ሓወልቲ ብቦምብ ምስ ዓነወት ኣብ ወራር እንታይ እዩ ተገይሩ? ንምፅጋና ነቲ ሎካል ኖውሌጅ ዝበሃል ኢና ተጠቂምናሉ። ፀረብቲ እማን ነቲ እምኒ ዝፈልጥዎ ብኸመይ ይስራሕ፣ እንታይ እዩ ባህርያት ናይቲ እምኒ ብልክዕ ዝፈልጥዎ ደቂ ከባቢ ኣብቲ ስራሕ ተሳቲፎም። ካብኡ ብዘይፍለ ነቲ ሎካል ኖውሌጅ ሕጂ ኣፍልጦ ምሃብ ንባዕሉ እንታይ ትገብሮም ኣለኻ? ነቶም ሰባት ኣብቲ ስኻ እትነጥፈሉ ሞያ ተሳትፎም ኣለኻ ማለት እዩ። ሕጂ ኣሊኔት ኣይትገብሮም ኢኻ፣ ኣይተርሕቖም ኢኻ ማለት እዩ። ብቐረባ ክሳተፉ። ሕጂ እቲ ፍልጠት ናይቶም ደቂ እቲ ከባቢ ኣገዳስነትን ኣፍልጦን ክትህቦ ግድን እዩ ማለት እዩ። ኣቐዲምካ ምሕደራ ቅርሲ ክትብል ጸኒሕካ። ኣምር ምሕደራ ቅርሲ እንታይ ማለት እዩ? እወ፣ ሕጂ ምሕደራ ቅርሲ እንተኢልና ኣዝዩ ሰፊሕ ኣምር እዩ። ሕጂ ኣነ ብክልተ ነገር ክርእዮ መርጽ። ሓደ መስርሕ እዩ፣ በቲ ካልእ ሸነኹ ከዓ ወፍሪ እዩ ማለት እዩ። ሕጂ መስርሕ እንተ ደኣ ኢለ ኣብ ሓደ ደረጃ ይብገስ፣ ኣብቲ ዝለዓለ ጥርዙ ድማ ይበጽሕ ማለት እዩ። ሕጂ ንቅርሲ ከተመሓድሮ እንተ ደኣ ኾንካ ትካላዊ ኣሰራርሓ የድልየካ፣ ወፍሪ ድማ የድልየካ። እቲ ወፍሪ ሕጂ ኣብ ሰብኣዊ ጸጋታትካ ወፍሪ ትገብር፣ ፊናንሳዊ ደገፍ ድማ ትገብረሉ። ሕጂ የዕኑድ ትተክል ኣለኻ ማለት እዩ። ሕጂ ምሕደራ ቅርሲ እንተ ደኣ ከም ኣምር ወሲድካዮ እንታይ እዩ ዘጠቓልል? ንቅርሲ ትድህስሶ፣ ተለልዮ፣ ትስንዶ፣ ተጽንዖ፣ ንህዝቢ ድማ ብዝተፈላለየ ዘለውካ ባይታታት ፈጢርካ ተላልዮ ማለት እዩ። ነዚ ሕጂ ክትገብር እቲ ትካላዊ ኣሰራርሓ ይመጽእ። ሕጂ ኣብያተ መዘክራት በሎ፣ ባህላዊ ማእኸላት በሎ፣ ናይ ኣንቲኩዊቲስ ዲፓርትመንት በሎ፣ ምስቲ ክውንነት ናይታ ሃገር ብዝኸይድ ደረጃ ትካላት ትሃንጽ። ሞያዊ ዓቕሚ እውን ትምልምልን ትሃንጽን ማለት እዩ። ሕጂ እዚ ጥራሕ ግን ኣኻሊ ኣይኮነን። ውህደታዊ መልክዕ ክህልዎ ኣለዎ። ሕጂ ብኸምኡ ውህደታዊ መልክዕ ክህልዎ ስለ ዘለዎ ኢኻ ሕጂ መስርሕ ኢልና ክንዛረበሉ ንኽእል። ሕጂ መስርሕ እንተ ደኣ ኢለ ብዙሓት ኣካላት ናይቲ ኣብቲ ሃገር ዝነጥፋ ጽላታት ኣብቲ ምሕደርኡ ይመጻ። ቱሪዝም ይመጽእ፣ ላዕለዎት ትካላት ትምህርቲ ይመጻ፣ ሃይማኖታዊ ጉዳያት ይመጽእ፣ ዞባዊ ምምሕዳር ይመጽእ። እተን ዓንተወይ ንዛረበለን ነበርና ኣብ ትሕተ ቅርጺ ዝነጥፋ ትካላት ይመጻ፣ ብዓቢኡ ከዓ ህዝቢ ይመጽእ ማለት እዩ። ሕጂ ደረጃ ንቕሓት ናይ ከምዚ ዓይነት ውሁድ ስራሕ ክተብጽሕ ምኽኣል እሱ እዩ እቲ ነቲ ምሕደራ ቅርሲ ክውን ዝገብሮ ማለት እዩ። ሕጂ እተን ዝጠቐስናየን ንጥፈታት ብዘይ፣ እንታይ ኢኻ ትብሎ፣ ብዘይ ሕልኽላኽ በዚ ውህደታዊ መልክዑ ክኸዳ ክእላ ማለት እዩ። ምዕቃብ እንተመጺኻ እውን እሱ እዩ። ሕጂ ከም ወለዶ ሓደ ሓላፍነት ኣለካ። ኣብቲ ቅርሲ ኣብቲ ምሕደርኡ ትነጥፍ እንተሊኻ ነቲ ቅርሲ ናብ ካልእ ወለዶ ክተተሓላልፎ ኢኻ ናትካ ዕማም። ሕጂ ነዚ ክትገብሮ እንተኾንካ ድማ እዚ ዝበልኩኻ ውህደታዊ መልክዕ ዝሓዘ ምሕደራ ቅርሲ ክተተኣታቱ ኣለካ። ሽዑ እቲ ወለዶ ዝመጽእ ከም ፍልስፍና እውን እንታይ እዩ ኣብ ዝመጽእ ወለዶ ዝሓሸ ብልጫታት ናይ ቴክኖሎጂን ዝሓሸ ናይ ሞያዊ ኣተሓሕዛን ክህሉ ባህርያዊ እዩ። እቶም ዝመጹ ወለዶታት ድማ ነቲ ንስኻ ተኸናኸንካዮ ቅርሲ ብዝበለጸ መልክዑ ከካይድዎ ይኽእሉ ማለት እዩ። ሕጂ እቲ ውህደታዊ መልክዕ እዩ እቲ ዝዓበየ ክፋል ማለት እዩ። ሕጂ ኣብያተ ቤተ መዘክራት ከም ዕማም ክሕዞ ክኽእላ፣ ግን ተራ ናይ ሙሉእ ሕብረተሰብን ሙሉእ ጽላታት ናይታ ሃገርን ብቐጥታ ወይ ብተዘዋዋሪ ኣብቲ ምሕደርኡ ተራ ዘለዎን እንተ ደኣ ኣእቲኻዮ እቲ ዕማም ይቐለልካ ማለት እዩ። ሕራይ ኣቶ ኣብርሃም፣ ቅርስታት ክዕቀብ ኣለዎ፣ ክምሕደር ኣለዎ ንብል ኣለና። ህዝቢ እውን ክፈልጦ ኣለዎ ከዓ ትብል ኣለኻ። ግን ኣብ ሃገርና ልሙድ ኣይኮነን። ዘቤታዊ ቱሪዝም ብሳሕቲ ዋላ እንተኾነ እተን ዝበፅሓ ውሱናት እየን። ኣዱሊስ ዳርጋ ኣብ ዜናታት ኢኻ ትሪኦ። በዓል በለኮሎ፣ ቆሓይቶ ገለ እውን ስማዊ ጥራይ እዩ። ነዚ ንምትብብዑ ምስ ቱሪዝም እንታይ ዓይነት ዝምድና ኣለኩም ኣብዚ? ሕጂ ምናልባሽ ኣነ ብዙሕ ግዜ እንታይ ዝብል ህዝቢ ኣፍልጦ የብሉን ዝብል ሳይ ኣነ ብወገነይ ኣይቅበሎን። ንምንታይ እዩ እቲ ህዝቢ ብዙሕ ግዜ ይከናኸኖ እዩ። እንታይ ግን ዝጎድሎ ነቲ ህዝቢ ደገፍ ይጎድሎ። ኣብቲ ብዙሕ ግዜ እንተ ደኣ ርኢናስ መን እዩ ንዓና ዝሕብረና እንተ ደኣ ኢልካኒ ኣብ ከባቢና ቅርሲ ኣለዎ፣ ኣቓልቦ ግበሩሉ፣ ኣብዚ ቦታ እዚ ከምዚ ዝኣመሰለ ኣሎ። ብኸምኡ ኢና ንሰርሕ ኩሉ ሻዕ። ህዝቢ ሲ እቲ ኣፍልጦ ደረጃ ንቕሓቱ እናዓበየ እዩ ዝኸይድ ዘሎ። ሕጂ ከምዚ ዝበልካዮ ግን እንታይ እዩ ዘይማዕበለ? ዘቤታዊ ቱሪዝም ንኣብነት ብዙሕ ስታይ ኣይገበረን፣ ግን ተበግሶታት ይውሰድ እዩ። ሕጂ ኣብ 2010 ዝጀመረ ተበግሶታት ነይሩ፣ ዘቤታዊ ቱሪዝም ንምድንፍዑ ማለት እዩ። ሕጂ እተን ዝተለለያ ጸጋታት ድማ ኣብ ነፍሲ ወከፍ ዞባ ዑደት ተገይሩ ኣብቲ ሰዓት እቲ። ሕጂ ተበግሶታት ይውሰድ እዩ ብዝተፈላለየ መልክዑ። ህዝቢ ከዓ ትፍልጡ ብደረጃ ብደረጃ እናዓበየ እዩ መፅዩ። ሕጂ ኣነ እንታይ እየ ክብል ዝኽእል፣ እቲ ዓንተወይ ክንዛረበሉ ዝፀናሕና ውህደታዊ ስራሕ እናዓበየ ክኸይድ እንከሎ ናብኡ ክንበፅሕ ኢና። ሕጂ ብዙሕ ተመክሮታት ክትዛረብ ትኽእል ኢኻ። ዋላ እቲ ዝተሓለፈ 20 ዓመታት ዝኸደስ ናቱ ብልጫታት ኣለዎ፣ ናቱ ሕፅረታትን ብድሆታትን ነይርዎ። ኣብዚ ምዕራፍ እዚ እንተ ደኣ ኣቢልካ ግን ነዚ ክዛረቦ ዝፀናሕኹ ውህደታዊ ዝኾነ ሽርክነት ዝፈጥር እሞ ደረጃ ህዝቢ እውን ዝውስኽ ኣብኡ ደረጃ በፂሕና ኣለና። ሕጂ ድደፍኣና ብዙሕ ሓገዝቲ ነገራት እውን በፂሕና ኣለና ማለት እዩ። ሕጂ ኣነ ብዙሕ ግዜ ህዝቢ ኣፍልጦ የብሉን ንዝብል ንስታያት ብዙሕ ኣይድግፎን እየ። ምክንያቱ ንዕኡ ክትምዝምዞ ምኽኣል እዩ እቲ ዝዓበየ ዝተርፈና ስራሕ እምበር ደረጃ ናይ ኣፍልጦ ናይ ህዝቢ እናዓበየ ዝመፀ ኮይኑ ይስምዓኒ ማለት እዩ። ሕራይ ኣቶ ኣብርሃም፣ ምናልባት ደኺምካ ክትከውን ትኽእል ኢኻ። ዝኸበርኩም ተዓዘብትና፣ መደብ ድባብ ገና ቀጻሊ እዩ ዘሎ። ንሓጻር ዕረፍቲ ናብ ስቱድዮ ከነሰጋግረኩም ኢና። ክብርኩም ተዓዘብቲ ተመሊስናኩም ኣለና። ካብዚ ጀሚርኩም ብቴሌፎን ክትሳተፉ ትኽእሉ ኢኹም። ኣብዚ ርእስቲ እዚ ቅርስታትና ክብርታትና ዝብል ዛዕባ ኢና ሒዝና ዘለና። ቴሌፎናትና 12 24 54 ከምኡ እውን 12 24 74 እዩ። ሕጂ ክትሳተፉ ትኽእሉ ኢኹም። ኣብርሃም፣ ቅድሚ ናብ ቴሌፎን ምእታውና ስጋዕ ንፅበ፣ ኣቐዲምካ እታ ናይ ምብፃሕ ይፈልጥ እዩ ህዝቢ ትብል ኣለኻ። እቲ ህዝቢ ዝፈልጥ ኣነ ኮይኑ ከም ዝስማዕኒ ዋላ ኩሉ ሰብ ከም ዝርድኦ እውን እቲ ብቲ ከባቢ ዘሎ እዩ። እቲ ካልእ ሰብ ከ ዘቤታዊ ቱሪዝም ምትእስሳር ብምግባር ሲ ነቲ ዝተረኽበ ክሪኦ ዘይምእኻል ሕጂስ ምስ ዘይተገዳስነት ጥራይ ክኸውን ይኽእል ድዩ? ምስ ቱሪዝም እንታይ ምትእስሳር ኣለኩም እዚ? እወ፣ ሕጂ እንታይ እዩ፣ ኣነ ከምቲ ክገልፆ ፀናሕኩ ዘቤታዊ ቱሪዝም ንምድንፍዑ ብሚኒስትሪ ቱሪዝም ተበግሶታት ነይሩ። ሕጂ መብዛሕትኦም እቶም ዝምዝመዙ ፀጋታት እንተሪእናዮ ድማ ስነ ጥንታዊ ቦታታት እዮም። ሕጂ እቲ ተበግሶታት ነይሩ። ብከምዚ ዓይነት ተበግሶታት ዝጀመረ ስራሓት ድማ እናቐፀለ እናዓበየ ክንከይድ እንከሎ ነቲ ክንበፅሖ ንደልዮ ደረጃ ክንበፅሖ ንኽእል ኮይኑ ይስምዓኒ። ኣብዚ ደረጃ እዚ ግን ብዙሕ ብድሆታት ክትዛረብ ትኽእል ወይ ሕፅረታት ክህልው ይኽእሉ ይኾኑ። ብኣንጻሩ ግን ኣፍልጦ ህዝቢ ንኣብነት ሕጂ ኣብቲ ከባቢ ቦታ ዘለዉ ክትብለኒ ፀኒሕካ ኣሎ። ሕጂ ንኣሽቱ ቆሓይቶ ሕጂ ይመፁ እዮም ሰባት ፐርሚት ተዋሂብዎም ይኸዱ እዮም። ሕጂ ቱሪዝም፣ ዘቤታዊ ቱሪዝም እውን በቲ ውሑድ መልክዑ ዋላ ይኹን ይግበር እዩ ቀጻሊ። ቆሓይቶ ይበፅሑ፣ ኣዱሊስ ይበፅሑ፣ ገዳማት ዝበፅሑ ኣለዉ፣ ዝተፈላለየ ቦታታት ዝኸዱ ኣለዉ። ዜርካ ዜርካ ግን ናብ ምንታይ ኢኻ ትመፅእ? እቲ ተበግሶታት እናዓበየ ኣብ ዝኸደሉ ደረጃ ንዕኡ ዝዓበየሉ መንገድታት ክንሰርሕ ዝተርፈና ስራሕ ብዙሕ እዩ ዝርዱ እዩ። እቲ ኣፍልጦ ህዝቢ ግን የለን ኢልካ ናይ ምስታይ ቁሩብ እንታይ ዝበሃል ክኸውን ይኽእል ኮይኑ ይስምዓኒ። ምክንያቱ ኣፍልጦ ህዝቢ እንታይ እዩ እንተ ደኣ ኢልካ ተገዳስነት ኣሎ ናይ ህዝቢ ምኻድ፣ ሕፅረታት ክህሉ ይኽእል፣ ዓቕሚ ናይቲ ሰብ፣ ካልእ ካልእ ክትዛረበሉ ትኽእል። እቲ ኣፍልጦ ግን ኣሎ። ንኣብነት ኣብ ንሕና ከም ንጥፈታት ንገብሮ ሕጂ እንተልዩ ኣፍልጦ ህዝቢ ንኽዓቢ ሲ ዓለማዊ መዓልቲ ኣብያተ መዘክራት ዝበሃል ኣሎ። ኣብኡ ዝመፅእ ሕጂ ሰብ ክትሪኦም ከለኻ ትፍልጦም ኣዝዩ እንታይ ይበሃል እዩ። ካብ ትፅቢትካ ንላዕሊ እውን ኮይኑ ይፀንሓካ እዩ ገዲኡ። ሕጂ ንከምዚ ዓይነት ኣጋጣሚታት መዝሚዝካ ዘቤታዊ ዑደት ናይ ቱሪዝም እናወደብካ ክትከይድ እንከለኻ ህዝቢ ክተብሎ ትኽእል። ትፍልጥኡ ግን፣ ኣነ ክሪኦ ከለኹስ ብደረጃ ብደረጃ እናዓበየ ይመፅኡ። ከምኡ ኮይኑ ይስምዓኒ በቲ ናተይ ርድኢትን ተመክሮን። እዋ። እዋ። ሕራይ ቴሌፎን ኣለና መስለኒ። ሄሎ። ክዛረብ ሓንሳ። ሄሎ። ሄሎ። ሄሎ፣ መን ትብል? ሄሎ። ሄሎ፣ ሰማዕካ ኣለኹ። ቀጽል፣ ቀጽል። ሄሎ፣ ሰሎሞን ፀሃየ። ሕራይ ኣቶ ሰሎሞን፣ ነመስግነካ ብምድዋልካ። ቀጽል፣ ሕጂ ክንሰማዕካ ኢና። ኣብዚኣ ምስ ቅርሲ ተኣሳሲረ ክብላ ዝደሊ ምናልባት፣ ምስዚ ናይ ኣስመራ ጽቡቕ ኣጋጣሚ ኮይኑ ረኣየኒ። ብዛዕባ ኣስመራ ኣብ ናይ ዓለማዊ ውርሻ፣ ኣብ ዓለማዊ ውርሻ ምእታዋ፣ ብዝምልከት ጽባሕ 1 ለካቲት። ኣቶ ሰሎሞን፣ ክንሰማማዕ መታን እታ ቴሌቪዥን ቁሩብ ኣሕትት ተተብላ ጽቡቕ ነይሩ። ሃሎ። ሕራይ። ቀጽል ሕጂ። ሕጂ ጽቡቕ ስማዕ ኣሎ። ጽቡቕ። እንታይ እዩ ግርም? ጽባሕ 1 ለካቲት ኣስመራ ኣብ፣ ከመይ ኣሎ ሕጂ? ጽቡቕ ኣሎ፣ ጽቡቕ ኣሎ። ቀጽል ኣቶ ሰሎሞን። ግርም። ኣስመራ ኣብ ዓለማዊ ውርሻ ንምእታዋ ን2 ዓመት ዝኣክል ክካየድ ዝጸንሐ ጻዕሪ ኣሎ። እዚ ጻዕሪ እዚ ኸኣ፣ እቲ ሰነዳት ጽባሕ ኣብ ማእከል ዓለማዊ ውርሻ ኣብ ፓሪስ ዩኔስኮ ክኣቱ እዩ። ብዛዕባ እዚ እኳ ዝሰፍሐ መብርሂ ንምሃብ ንቤት ጽሕፈት ውርሻ ኣስመራ ካልእ መዓልቲ ብዝሰፍሐ ነዚ ጉዳይ እዚ ዝከታተል ሓደ ቤት ጽሕፈት ኣሎ። ኣወሃሃዲ ናቱ ኣሎ፣ ኢንጂነር መድሃኔ ዝበሃል። ካልኦት ናይ ቀረባ መሳርሕቲ እውን ኣለዉ። ዝሰፍሐ መረዳእታ ነቲ ህዝቢ ንምሃብ ፍሉይ ጻዕሪ ወይ ፍሉይ ርክብ ከድሊ እዩ። ግን በዚ ኣጋጣሚ እዚ፣ እዚ ናይ ቅርሲ ኣርእስቲ ምልዓሉ ኣገዳሲ ኮይኑ ስለ ዝረኸብክዎ እሞ፣ ነዚ ሓበሬታ እዚ ንምሃብ ከኣ ጠቓሚ ኮይኑ ስለ ዝረኣኽዎ እየ። ምስቲ ኣብርሃም ዘቕርቦ ዘሎ፣ ዝህቦ ዘሎ መግለጺ ኣተኣሳስር ኣቢለ ክዛረበሉ ደልየ። ኣዚና ነመስግነካ ኣቶ ሰሎሞን። ኣጋጣሚ ኮይኑ እታ ሕቶ ሕጂ ቀሪብናያ ጸኒሕና ነርና። እታ ሕቶ ክንምልሳ ኢና፣ ዝያዳ ክነስፍሓ ክንፍትን ኢና። ሕራይ ኣቶ ኣብርሃም፣ እታ ስዒባ ትስዕብ ዘላ፣ ትቕጽል ዘላ ሕቶ እውን ኣስመራን ቆሓይቶን ኣብ መዝገብ ዩኔስኮ ቴንታቲቭ ክምዝገባ እየን ዝብል ዜናታት ኣብዚ 2 ዓመት ክመላለስ ዝቐነየ ነይሩ። እዚ ኣበይ በጺሑ ንምባል ድሮ ጽባሕ ለካቲት 1 ክግለጽ ይብሎ ኣሎ ፓሪስ። እንታይ እንታይ መለክዒታት እዮም ዘለዎም ኣብቲ ናይ ባህላዊ ውርሻ ናይ ዩኔስኮ መዝገብ ንምስፋር? ሕጂ እንታይ እዩ፣ ከምቲ ዓንተወይ ንዛረበሉ ነበርና እውን ምሕደራ ቅርስስ ኣድማሳዊ መልክዕ ኣለዎ። ሕጂ ኣድማሳዊ መልክዕ እንታይ እዩ? ነቲ ዩኔስኮ ዘቐምጦ ጋይድላይንስ ናብቲ ናትካ ክውንነት ኣርዒምካ ትሰርሕ ማለት እዩ። ሕጂ ኣስመራን ቆሓይቶን ኣብቲ ቴንቴቲቭ ሊስት እየን ዘለዋ። ሕጂ መለክዒታት ኣለዉ፣ ዩኔስኮ ዘቕርቦም መለክዒታት ሓሙሽተ ክራይተርያስ ኣለዉ። ዓንተወይ ምናልባሽ ትንክፎ ነይረ፣ እቲ ማስተርፒስ ኦፍ ሂማን ክሪኤቲቭ ጂኒየስ ገለ ዝበሃል ነገራት ሓደ ካብኡ እዩ፣ ካብቲ መለክዒታት እዩ። ሕጂ ነተን ንስኻ ዓለማዊ ኣገዳስነት ክህልዎ ንኽእል እዩ ትብለን ቦታታት፣ ታሪኻዊ ቦታታት፣ ኣብዚ ዛዕባና ድማ ኣስመራን ቆሓይቶን በቲ መለክዒታት፣ በቲ ክራይተርያስ ናይ ዩኔስኮ ተቕርብ ዶኩሜንት ማለት እዩ። ሕጂ ከምዚ ሰሎሞን ክገልጾ ዝጸንሐ ናይ ኣስመራ ዝሓለፈ 2 ዓመታት ብዙሕ ስራሕ ተሰሪሑ፣ እቲ ኖሚኔሽን ዶዜ ዝበሃል ናብ ዩኔስኮ ዝርከብ ፋይል እውን ድሮ ተረኺቡስ ጽባሕ ኣብ ንኢቫሉዌሽን ክቐርብ እዩ ማለት እዩ። ቆሓይቶ እውን ድሒሩ ዝመጽእ ስራሕ እዩ። ምክንያቱ ክግበር ዘለዎ ዓቢ ስራሕ እዩ እሱ እውን። ሕጂ ናይ ኣስመራ እቲ ዝዓበየ ተመክሮ ኮይኑና ኣሎ ከም ሃገር ደረጃ። ካብዚ ተበጊስና እውን ነቲ ተሪፉ ዘሎ ስራሓት ንክንሰርሕ ሓደ ባይታ፣ መንጠር ባይታ እዩ ማለት እዩ። ሕጂ ምናልባሽ ዝያዳ እሶም ኣብ ካልእ ኣጋጣሚ እንታይ ተሓሊፉ ክገልጽዎ ጽቡቕ ኮይኑ ይስምዓኒ እውን። ምክንያቱ ምስዚ ነልዕሎ ዝጸናሕና ኣርእስትታት ተኣሳሲሩ ዝኸይድ ስለ ዝኾነ። እተን መለክዒታት ግን ከምዚ ክብለካ ዝጸናሕኩ ሓሙሽተ ክራይተርያስ ኣለወን፣ ንስኻ ተቐምጠን ማለት እዩ። ነዝን ነዝን ክራይተርያ የማልኣ እየን እተን ኣብ ሃገርና ዘለዋ ታሪኻውያን ቦታታት ኢልካ ተቕርብ። ብኡ ደረጃ ዩኔስኮ ኢቫሉዌት ትገብሮ። ብኡ እቲ ተቕርቦ ኖሚኔሽን ዶዜር ተገምጊሙ ድማ ኣብርሃም፣ ቴሌፎን መጺኣትና ኣላ። ምናልባት ኣገዳስነቱ ናቱ እውን ድሕሪ ኢልና ክንገልጾ ንፍትን ኢና። ሄሎ። ሄሎ። ሄሎ፣ መን ክንብል? ሃብተ ማርያም። እወ፣ ቀጽል፣ ቀጽል። ከመይ ውዒልኩም? እግዚኣብሔር ይመስገን። እወ፣ እንታይ ኣለሃኒ፣ ሕቶ ኣለሃኒ ናብ ኣብርሃም። ብጣዕሚ ከምዚ ኢልኩም ብዛዕባ ቅርስታት ሃገርናን ብዛዕባ ተዘክሮ ሃገራትናን ክትዛረቡ ከለኹም እሞ በቶም መንእሰያትና ከምዚ ክንርኢ ናይ ብሓቂ ምስጋናይ ልዑል እዩ። ብዝኾነ እታ ሓጻር መእተዊተይ ክኣቱ፣ ንሕናሲ እቲ ዝኾነ ጋሻ ይኹን ወይ ወዲ ሃገር ይኹን ኣብዚ ዓዲ ክኣቱ ከሎስ ወይ ኣብተን ኤርላይንስ ወይ ከኣ በቲ ምድሪ ዝኣቱ ህዝቢ ዝብጻሕ ዶ ቦታ ኣሎ ኢልኩም ወረቓቕቲ እንተተዳለውልና እቲ ኩሉ ክንርእዮ ንኽእል እሞኒ ንሕና ከኣኒ በቲ ተዋህበና ቤት ጽሕፈትን በቲ እትሕብሩና መገድን እንተ ብውልቀ ድዩ እንተ ብእኩብ ድዩ ጌርኩምሲ እንተ ትርኢና። ኣነስ ኣብ ኣሜሪካ እየ ዝቕመጥ። ኣብዚ ካብ ናጽነት ኣትሒዘ ክሳብ ሕጂ ኣብዚ ዓዲ ኩሉ ሻዕ ኣብ ዓመት ዓመት ኣለኹ። ሕጂ ግን 2 ዓመት 3 ዓመት እቕመጥ ኣለኹ። ብጀካ ነስመራ ካልእ ዝርእያ የብለይን። ስለዚ እቲ ፍልጦ ግን ከምዚ ጌርኩም ካብ ኣብራህኩምልና ናይ ብሓቂ ሕጉስ እየ። እዚኣ ከም ትገብሩልና ክንርኢን ሃገርና ክንፈልጥን ቅርስታትና ክንፈልጥን። የቐንየለይ። ኣዚና ነመስግነካ ኣቶ ሃብተማርያም። ሰሚዕካያ ኣለኻ፣ እዛ ሕቶ ኣገዳሲት እያ ብጣዕሚ። ብጣዕሚ እዋ። ሕጂ እንታይ እዩ፣ ሚኒስትሪ ቱሪዝም ዝገብርዎ ንጥፈታት ኣሎ። ናቶም ኣካላት ኣለዉ። ንበጻሕቲ ደቂ ሃገር ይኹኑ ወጻእተኛታት ኣድቨርታይዝ ናይ ምግባር፣ ምናልባሽ እቲ ብኸመይ ደረጃ ይግምገም ካልእ ሕቶ እዩ፣ ግን ኣለዉ ዝገብርዎ ንጥፈታት ኣለዉ። ብደረጃ ቤተ መዘክር ድማ ከም ሓበሬታ ክኾኖ ንኣቶ ሃብተማርያም እውን፣ በጻሕቲ ይመጹና እዮም። ፐርሚት ወሲዶም ንበዓል ቆሓይቶ ኣዱሊስ ዝኸድሉ መንገድታት ኣሎ። ሕጂ እቲ እሱ ዘልዓሎ ዛዕባ እቲ ዝዓበየ ነገሩ እንታይ እዩ? ውሁድ ክኸውን ከሎ እዩ። ኣብ ኤርፖርትታት፣ ኣብ ዝተፈላለየ ናይ ቱሪዝም ኦፊሳት ምልላይ ምግባር እቲ ወሳኒ ነገር እዩ። በቲ ካልእ መልክዑ ድማ ብከምዘን ክገልጸን ዝጸናሕኩ ኣገባባት ድማ ክበጽሕ ይኽእል እዩ። ንበዓል ቆሓይቶን ንበዓል ኣዱሊስን ንቤተ መዘክር መጺኡ እቲ ዘድሊ ናይ ፐርሚት ዕድላት፣ ናይ ፐርሚት ፎርምታት መሊኡ ክኸይድ ይኽእል እዩ። እቲ ዝበሎ ስታይ ግን ወሳኒ እዩ። ክተኣታቶ ዘለዎን ብቐጻሊ እውን ክንሰርሓሉ ዘለናን ምዃኑ እዚ ዘካትዕ ነገር የብሉን። ስለዚ እቶም ካልኦት ኣካላት እውን ስለ ዝሰምዕዎ ዘለዉ ሓጋዚ እዩ እቲ ርእይቶ። ሕራይ፣ ቴሌፎን ኣላትና። ሕራይ፣ እሺ። ሄሎ። ሄሎ። ሄሎ፣ መን ክንብል? ሄሎ፣ ኣነ ሳምሶን እየ ካብ ኣስመራ። ሕራይ ኣቶ ሳምሶን ቀጽል። እወ፣ እታ ሕቶይሲ ብዛዕባ እዚ ከባቢ ሰንዓፈ ዘላ እንታይ ኢኻ ትብላ፣ እታ ዛባ በለው ከለው። እወ። ቅድሚ ሕጂ ምናልባሽ ኣብዚ ናይ ሳልሳይ ድዩ ወይ ካልኣይ ወራር ዓንያ ነይራ መስለኒ። እወ። ሕጂ እንደገና ተጸጊና። እወ። ስለዚ እታ ሕቶይ ከኣኒ ማለት ሰሓብነት፣ ኣብ ቱሪዝም እንታይ ሽሙ ተመርኪስካ ሰሓብነት ኣለዋ ዶ ከምቲ ናይ ቀደማ? ምኽንያቱ ሃገርና ብቱሪዝም በልጺጋ ናብ ዝለዓለ ደረጃ ክትበጽሕ ኢና ንሪኣ እሞ፣ ስለዚስ እታ ሕቶይ እዚኣ ትመስል ማለት እዩ። የቐንየለይ። ራይ፣ የቐንየልና ሳምሶም። እታ ሕቶ፣ እወ፣ እታ ሓወልቲ ኣብ ሳልሳይ ወራር እዩ ኮነ ኢልካ ብTNT ከም ዝዓኑ ተገይሩ። ድሒሩ ግን እንታይ ተገይሩ? እታ ክትጽገን ነይርዋ። ሕጂ ጽገና ክንብል እንከለና ናይ ሓደ ታሪኻዊ ምናልባት ቴሌፎን ኣላትና እሞ ኣተኣሳሲርካ መልሰን። ሄሎ፣ ሄሎ። ሄሎ። ሄሎ፣ መን ክንብል? ሃብተኣብ ጽገ እበሃል። ካብ ሕጂ እኳ ካብ ጀርመን እየ ዝድውል ዘለኹ። ነመስግነካ ኣቶ ሃብተኣብ፣ ተገዲስካ ካብ ጀርመን ብምድዋልካ። እወ። ሄሎ፣ ቀጽል፣ ቀጽል። ሕጂ ንኣቶ ኣብርሃም ነቲ ዝቐርብ ዘሎ ርእይቶ ሓጎሰይ እናገለጽኩ ሓደ ሕቶ ኣለሃኒ ንኣብርሃም ክሓቶ ዘለኹ። ሕራይ፣ ይሰምዓካ ኣሎ። ኦኬ። ሕጂ እታ ሕቶይ እንታይ እያ? ኣብዚ ናይ ዳህሳስ፣ ኣብዚ ናይ ስነ ቅርሲ ብኸፊል ዝሳተፍ እየ፣ ምኽንያቱ ናይ ስነ ምድሪ ክኢላ እየ። ሕጂ ሕቶ ሓቶ ዘለኹ ንኣብርሃም፣ ኣብዚ ሓፈሻዊ መግለጽታት ክንህብ ከለና ናይዚ ስነ ጥንታዊ ቅርሲ። ሄሎ። ናይ ቅርስታት ቦታ ኣለና ኢልና ንዛረብ ኢና። ሕጂ ካብዚ 80,000 ቅርስታት ኣለና ንብል ዘለና ኣብ ኤርትራ ሲ ክንደይ ሚእታዊት ይኸውን ዛጊት ተጸኒዑ ዘሎ? እቲ ብዙሕ ኣብ ሳይንስ ዘይምለሱ ሕቶታት ናይ ስነ ቅርሲ ክምለሱ ይኽእሉ እዮም ኣብዚ ኤርትራ ዝግበር መጽናዕቲ ይበሃል እሞ፣ ብዛዕባ እዚ ቁሩብ ኣብርሃም ክገልጸልና ዝኽእል እንተኾይኑ ክሓቶ ደልየ። ሕራይ፣ ነመስግነካ። ምናልባሽ እታ ናይ ሳምሶም ነይራ እንድያ። ሕጂ ናይ በለው ከለው ዓንዩ ኣብ ሳልሳይ ወራር ኮነ ኢልካ ብቲኤንቲ ዝዓነወ እዩ። ድሕሩ ካብ ዩኔስኮ ዝመፀ ቴክኒካዊ ደገፍ እታ ናይ በለው ከለው ሓወልቲ ክትፅገን ተገይሩ። ሕጂ እንታይ እዩ ዝብል ነይሩ? በቲ ናይ ሕጂ ናይ ፅገና መልክዕ ሰሓቢ ክትከውን ትኽእል ዶ እዩ ዝብል ነይሩ እቲ ሕቶ። እዋ ሕጂ ሰሓቢ እዩ። ምክንያቱ ዝተገብረ ነገር እንታይ ነይሩ? ነቲ መበቆላዊ እምኒ በቶም ዓንቶ ይጠቕሶ ነይረ ሎካል ዝኾኑ ፀረብቲ እምኒ ተደጊፉ እዩ እቲ ስራሕ ተገይሩ። ሕጂ መበቆላውነት ኣለዎ ስቲል እቲ ሓወልቲ ማለት እዩ። ሕጂ ምስቲ ኣብኡ ኣብቲ ቦታ ዘሎ ታሪኻዊ ቦታ ተኣሳሲሩ ስለ ዝኸይድ እውን እቲ ሓወልቲ ኣገዳስነቱ ኣብ ቦትኡ ዘሎ እዩ። ሕጂ እቲ ፅገና እውን በቲ ዩኔስኮ ዝሰርዖ ፕሮቶኮል ስለ ዝተገብረ ኣብኡ ዘጠራጥር ነገራት የብሉን። እዛ ናይ ኣቶ ሃብተኣብ ሕቶ ኦፍኮርስ ብዙሓት 80,000 ቅርሲ ታሪኻዊ ቦታታት ኣለዎ ኢና ንብል በቲ ንረኽቦም ንገብሮም ሳርቬይስ። ኣበየ ኩርናዓት ምናልባሽ ኣንተ ወይ ኣይመለስኩዋ ንኸውን በቲ ጂኦግራፊያዊ ዝርግሐ እንተሪእናዮ ድማ ካብ ቃሩራ ክሳብ ረሓይታ፣ ካብ ምዕራባዊ መታሕት ክሳብ ናይ ደንከል ለጠቕታ ዝዝርግሑ ኣሰራት ኣለዉ። ሕጂ ኣብ ብዙሓት ቦታታት ዘለዉ ኣሰራት እውን እቲ ንሱ ልዕልዎ ዝነበረ ዓለማዊ ገዳስነት ዘለዎ ሕቶታት ዝምልሱ እዮም። እቲ ክሳብ ክንደይ ዳሃሲስናዮም ግን ብዙሕ ዝተርፈና ስራሓት ኣሎ። ሕጂ ብፍላይ ኣብ ምዕራባዊ መታሕት ኣብ ደንከል ዘሎ ወይ ኣብ ዓንሰባን ሳሕልን ዘሎ ብዕሙቕ ዝበለ መጽናዕቲ ኣይገበርናሎምን። እቲ ዝበሎ ሕቶታት እውን ዝምልሱ ኣሰራት ስለ ዝኾኖም ንብድሕሪ ሕጂ እቲ ዝተርፍ ስራሓት እውን ንሱ እዩ። ስለዚ እቲ ዝርግሐ ግን ከምዚ ዝበሎ ንሱ እውን ኣብ ኣበየነ ኩርናዓት ናይቲ ሃገር ዘለዉ ብዙሓት ቦታታት ኣለዉ። ዕሙቕ ዝበለ መጽናዕቲ ግን ክንገብረሎም ዝተርፈና ስራሕ ማለት እዩ። ሰዓትና ኣብ ምእካል ገጹ እዩ ኣብርሃም። እወ። እዛ ናይ ቴሌፎን ተላትና እስኪ ክንርኢ። ኦኬ፣ ሰዓትና ኣኺላ እብል ኣሎ። ስለቲ ዝሃብካና ኣብዚ መጺኻ ኣብ ስቱዲዮና እዚ ዓይነት መብርሂ ምሃብካ ብልቢ ነመስግነካ። ኣብ ካልእ ኣጋጣሚ ከምዚ ሕጂ ክግለጽ ጸንሓ ኣቶ ሰሎሞን ዝገለጾ እውን ኣብ ካልእ ግዜ ጽባሕ ናይ ኣስመራ ኩነታት እንድሕር ካብ ዩኔስኮ ወግዓዊ መግለጺ መጺኡ እውን ኣብ ዝቕጽል ኣብ ዝተመሳሰለ መደባት ምስ ዝምልከቶም ኣካላት ከም ዝጠቒስዎም ዘሎ ክንራኸብ ተስፋ ገብር። ዝኸበርኩም ተዓዘብትና ዕለታዊ መደብ ሰሙናዊ መደብ ድባብ ኣብ ዝተዛዚሙ ኣሎ። ብሩኽ ምሸት። ብትሕዝቶ ስነ ህይወታዊ ብዙሕነት ሃብታም ታሪኻዊ ቅርስታት ዝሓዘት ንእሽቶ ምጭውትን መስሕብ በጻሕትን እያ ደሴት ሸኽ ስዒድ። ካብ ርእሲ ምድሪ ከተማ ባጽዕ ንሸነኽ ደቡባዊ ምብራቕ ኣስታት 2 ኪሎ ሜተር፣ ካብ ጥዋለት ከኣ ኣስታት 1 ኪሎ ሜተር ንሸነኽ ደቡባዊ ምብራቕ ርሒቓ ኣብ ወሽመጥ ሕጊጎ ትርከብ። ስፍሓታ ኣስታት 95,000 ትርብዒት ሜትሮ ዝበጽሕ ኮይኑ፣ ጽፍሕ ዝበለ ቅርጺ ዘለዋ፣ ዝለዓለ ብራኺኣ ካብ ጽፍሒ ባሕሪ ከኣ 1 ሜትሮ ጥራይ ዝኾነት ደሴት እያ። መበቆላዊ ኣጸዋውዓ ሸኽ ስዒድ እዩ። ኣብ ግዜ ኢጣልያውያን ገዛእቲ ኣይዞላ ቨርደ ወይ ከኣ ሓምላይ ደሴት ዝብል መጸውዒ ተወሲኽዋ እኳ እንተነበረ፣ መብዝሕትኦም ነበርቲ ናይቲ ከባቢ ግን በቲ ዝውቱር ስማ ማለት ሸኽ ስዒድ እናበሉ እዮም ዝጽውዕዋ። ኣብ ስርሒት ፈንቅል 1990 ከተማ ባጽዕ ብህዝባዊ ሰራዊት ሓራ ድሕሪ ምውጻኣ፣ ሓያለ ተረፍ መረፍ ወተሃደራት ስርዓት ደርግ ጀሪካናትን ካልእን ተጠቒሞም ናብዛ ደሴት ብምስጋር ኣዝጊቦም ነይሮም። ንኽልተ ሰሙን ዝኸውን ስቕ ኢልካ ክረኣዩ ስለ ዝተገብረ ኸኣ፣ ብሰንኪ ጥሜትን ጽምእን ኣብ ጎዳጉዲ እዛ ደሴት ብዙሓት ከም ዝተቐብሩ ይፍለጥ። ምሕረትን ክንክንን ተጋደልቲ ኣርኪብዎም ብሰላም ኢዶም ዝሃቡ ኣመና ብዙሓት ምዃኖም ከኣ ታሪኽ ዝምስክሮ ሓቂ እዩ። ደሴት ሸኽ ስዒድ መዓልታዊ ምስታ እትበርቕ ጸሓይ ብማዕዶ ንገማግም ባሕሪ ምጽዋዕ እናማዕደወት ዓቀብትን በጻሕትን እትዕድም ክትመስል እያ ትረአ። ዕምባባታት ባሕሪ፣ ኣብኡ ዝነብሩን ዝፋረዩን ዝተፈላለዩ ዓይነት ዓሳታት፣ በብዓይነተን ኣዕዋፍ፣ መዕቆቢኤን ዝኾነ ተኽሊ ሾራን ሳልት ማርሽን ካልእን ጽባቐ ደሴት ሸኽ ስዒድ እዩ። ናብዛ ሃብታም እተወናውን ደሴት ንምኻድ ዝተፈላለዩ ናይ ጉዕዞ ኣገልግሎት ዝህቡ ውልቀ ሰባትን ትካላትን ኣለዉ። ነቲ ትሕቲ ባሕሪ ዘሎ ሃብቲ ብስርዓት ንምርኣዩ ግን ብማእከል ነቑጣ ኤርትራ ማለት ዳይቪንግ ሰንተር ክትሓልፍ ግድን እዩ። ማእከል ነቑጣ ኤርትራ ናብ ደሴት ሸኽ ስዒድ ንምብጻሕን ነቲ ኣብኣ ዝርከብ ልዕለ ደሴታውን ድንቂ ዝኾነ ትሕተ ባሕራውን ጸጋታት ንክትዕዘብን ክትምሰጥን ዘኽእል ብምኩራትን ክኢላታት ተነቆጥቲ ማለት ዳይቨራት ዝቖመ ኮይኑ፣ ትምህርቲ ነቑጣ ባሕርን ቱሪዝማዊ ጉዕዞን ብትሕትን ልዕልን ባሕሪ ናብዛ ደሴት ይኹን ካልኦት ደሴታት እውን ኣገልግሎት ይህብ። ብዕምባባታት ባሕሪ፣ ዓሳታትን ኣትክልቲ ውሽጢ ባሕርን ዘጌጸ ውሽጣዊ ክፋል ንጽባቐ እዛ ደሴት ድምቀት ይውስኸሉ። ዕምባባታት ባሕሪ ነቲ ትሕተ ማያዊ ትርኢት ናይታ ደሴት ሰሓብን ኣንጸባራቕን ዝገብሩ ህይወታውያን ባሕሪ እዮም። ብዓይንኻ ክትሪኦም እንከለኻ ኣትክልቲ ባሕርን ኣኻውሕ ባሕርን ስለ ዝመስሉ፣ ፈለማ ንዝሪኦም ተዓዛቢ እንስሳታት ባሕሪ እዮም ኢሉ ንኽኣምን ኣመና እዩ ዘጸግሞ። ዝተፈላለየ ቅርጽን ሕብርታትን ስለ ዝውንኑ፣ ባህርያዊ ትሕተ ማያዊ ቅብኣ ክትብሎም ትደፍር። ብሓፈሻ፣ ዕምባባታት ባሕሪ ኣብ ማእከላይ ሙቐትን ጨዋምነትን ኣብ ዘለዎ ማያዊ ክፋል ዝዓብዩ ህይወታውያን እኳ እንተኾኑ፣ ኣብ ቀይሕ ባሕሪ ዝርከቡ ዕምባባታት ባሕሪ ግን ኣብ ኣዝዩ ልዑል ሙቐትን ጨዋምነትን ብጽቡቕ ክዓብዩ ምኽኣሎም ካብ ካልኦት ፍሉያት ይገብሮም። እዞም ዕምባባታት ከም መንበሪ፣ መዕቆብን መፋረይን ፍጥረታት ባሕሪ ስለ ዘገልግሉ፣ ኣብ ምዕቃብ ስነ ህይወታዊ ብዙሕነት ልዑል ኣበርክቶ ኣለዎም። ሓያል ማዕበል ኣብ ዝህልወሉ እዋን ድማ፣ ፍጥነት ማዕበል ብምጉዳል፣ ኣብታ ደሴት ክወርድ ንዝኽእል ፍግረ መሬትን ምብራስ ተኽሊ ሾራን ብምክልኻል ኣገዳሲ ኣስተዋጽኦ ይገብሩ። ኣብ ትሕቲ ዕምባባታት ባሕሪ ዝዕቀቡን ዝፋረዩን ዝተፈላለየ ሕብርን ቅርጽን ሰሓቢ ትርኢትን ዝውንኑ፣ ካብ ከባቢ እዞም ዕምባባታት ኣርሒቖም ዘይከዱን ካብ ከባቢኦም መግቢ እናማእረሩ ዝነብሩን ዓሳታት፣ ውሑድ ካብቲ ብዙሕ ዘደንቕ ጽባቐ ውሽጣዊ ክፋል እዛ ደሴት እዩ። ካልእ ነዛ ደሴት ግርማ ዝህብዋ ህይወታውያን ከም ሰፍነግ ባሕሪ፣ ሕድራ፣ መሽረፈት ባሕሪ፣ ጃያንት ክላምን ካልኦት ዝተፈላለዩ ህይወታውያንን ኣብዛ ደሴት ብብዝሒ ይርከቡ። እዞም ብሰፍነግ ባሕሪ ዝፍለጡ ህይወታውያን ንውሽጣዊ ጽባቐ ናይታ ደሴት ግርማ ዝውስኹሉ ጥራይ ዘይኮኑስ፣ መግቢ ሊዳ ዝተባህለ ጎብየ ባሕሪ እውን እዮም። ሕድራ ተባሂሉ ዝፍለጥ ካብ ህይወታውያን ናይዛ ደሴት እውን ከም መግቢ ዘገልግል ልዑል ሸርፊ ወጻኢ ዝርከቦ ኮይኑ፣ Hello, you're watching Eri TV. Welcome to English News Broadcast. These are the major headlines. Ambassador Saleh meets with Angola's Minister of Health and Foreign Affairs Secretary. 100 youths from Shambuko obtain various trainings. Turkey says Russia violated its airspace near Syria border. And China condemns US over warship sail by. The local news. Eritrean ambassador to South Africa and South Africa region, Mr. Saleh Omer, met and held talks with Mr. Jose Vera Dias van Denmen, Angola's Minister of Health, and Minister Albero Benin, Permanent Secretary of Foreign Affairs of the country. In a meeting held on the 27th of January in Luanda, Ambassador Saleh explained the common history and experience both countries share and expressed Eritrea's readiness to reinforce the existing historical ties and relations between both countries. Pointing out the cause and consequences of the epidemic that recently hit Angola, Ambassador Saleh underlined that Eritrea is closely following the situation and its development. Minister Jose Vera, on his part, indicated that epidemic is confirmed as dengue fever, that expressed his country's gratitude for Eritrea's swift action over sending its ambassador to Angola. He said this attests the deepest interest and solidarity and care Eritrea has over the new developments in the country. 100 youths from Shambuko sub-zone have graduated in various fields of training. The training offered was offered by the branch office of the new Shambuko sub-zone. Branch head of the union, Mr. Fernando Mohammed Saleh, indicated that the training focused on electronics, first aid, and dancing. International news is next after a short break. Welcome back. Turkey has accused Russia of again violating its airspace and warned it would be face consequences if such infringements continue. The foreign ministry said a Russian jet flew into its airspace at the border with Syria On Friday, Moscow described the claim as baseless propaganda. Tensions between the two countries have been high since November, when Turkey shot down a Russian jet. Russia has been carrying out airstrikes in Syria since September. Beijing rebukes Washington after U.S. Navy destroyer sails within 12 nautical miles of an island in the disputed sea. China has condemned the United States for sailing a warship in the disputed South China Sea, accusing it of undermining peace and stability in the region. A U.S. Navy destroyer sailed within 12 nautical miles of an island claimed by China and other countries in the South China Sea to counter efforts to limit freedom of navigation, a Pentagon said on Saturday. The U.S. action severely violated China's law, subjugating the peace, security, and good order of the waters and undermined the region's peace and stability. That's it for tonight. Thanks for watching. ዶክተር ግዴዎን፣ ከም ኣጋጣሚ ክልተ ባንዴራ ኣለዋ ኣብዚ ቅድሜኻ። ባንዴራ ኤርትራ እያ። ባንዴራ ስለምንታይ እዩ ባንዴራ ዝህሉ? መለለይ ኢልና ጥራሕ ዲና ክንገድፋስ? ስለምንታይ እዩ ባንዴራ ኣብ ዓለም? እቲ ቋንቋና ሓደ ሓደ ግዜ ኣሕሊፍና እንዳሃብናዮ እምበር፣ ኣነስ ኣብ ክንዲ ባንዴራ ሰንደቕ ዕላማ እየ ድመርጽ። እቲ ቃላት ንጹር ስለ ዝኾነ፣ ዝኾነ ይኹን ህዝቢ፣ ዝኾነ ይኹን ሃገር ምስ ታሪኹ ወይ ምስ ራኢኡ፣ ምስ ባህጉ ዝሰማማዕ ሓደ ሰንደቕ ይመርጽ። ስለዚ ንዓይ ሰንደቕ ዕላማ ናይ ዕላማኻ፣ ናይ ታሪኽካ፣ ናይ መጻኢኻ መግለጺ መለለይ እዩ። ንዓና ብሕልፊ ከምዚ ክትብሎ ዝጸናሕካ እዚ መንነትና ክቡር መንነት እዩ። ካብዘን 54 ዝበሃላ ናይ ኣፍሪቃ ሃገራት፣ ብጀካ እዘን ጊኒ ቢሳው፣ ሞዛምቢክ፣ ኣንጎላ፣ ዚምባብወ እንተደይኮይኑስ ክንዳና፣ ኣልጀርያ ሓዊስካ ክንዳና መስዋእቲ ዝኸፈለ የለን። ስለዚ ከም ሃገር፣ ከም ህዝቢ መለለዪ ሰንደቕና፣ ናይ ዕላማና፣ ናይ ራኢና ኩሉ ስለ እትሕውስ፣ ከምቲ ካልኦት ሃገራት ዝገብርዎ ህዝብታት ከኣ፣ ንሕና ከኣ ንባህግታትናን ንታሪኽናን ጠሚራ ትዛረብ፣ ትምህር፣ ተተንብህ ሰንደቕ እያ። ጽቡቕ እዩ። ማለትሲ ኣብኣ ክሰማማዕ እንድየ፣ ባንዴራስ ካብ ጥልያን ዝመጸት እያ፣ እታ መበቆላ ባንዲየራ፣ ባንዴራ ተለሚዳ። እዚኣ ንሰማማዓላ። ሕጂ እታ ሰንደቕ ዕላማ ትብል እያ። ብክልተ ቃላት ዝቖመ እዩ። ብክልተ ቃላት እንድሕር ቆይሙ፣ ኣየናይ ሰንደቕ ዒላማ ድዩ ዕላማ? ኣብኡን ፍልልይ ኣለዎ መስለኒ። እሱ ነዞም ክኢላታት ንገድፈልኩም። ኖ፣ ኖ፣ ኣነ ኣይኮነ። ንሕና ብቁጽሪ እንዲና ጀሚርና። ዝኾነ ኣሎ፣ እታ ተኻትሎ ተቐቢለያ ኣለኹ። ሕጂ እውን ኣነ ምስ መጸትኒ እየ ከምኡ ዝብላ ዘለኹ። ዕላማ ዳ ዒላማ። ዒላማ እታ ታርጌት እያ፣ ሓቀይ? ዕላማ ኸኣ እቲ ሲምቦል ከምዚ ሕጂ ትእምርቲ ከምኡ መስለኒ እየ ዝብል ዘለኹ፣ ጌጋ ክልኣለይ እናበልኩ እየ። ሕጂ እታ ዕላማ እያ እዚኣ። እታ ሰንደቕ ከየነይቲ እያ? ወል ምልክት እንዲ ዝኾነ ዘሎ ሰንደቕ። ምልክት ማለት። ሕጂ እዛ ባንዴራና ሰንደቕ ዕላማና ኣሎ እኮ ዘኪረ። ቀደም ኣይረከብካሉን ከይትኸውን እምበር፣ ገለ መሳቶይ ግን ክህልዉ ይኽእሉ ኾኑ። ሓንቲ መዝሙር ከስምዓኩም እየ። ዕላማና፣ ዕላማና፣ ዓደይ ኩሎም ጀጋኑና፣ ኣንበልብል ይብ ልዕሊ ባሕርታትኪ፣ ኣንበልብል ይብ ልዕሊ፣ ዝክራ? ኣነ ኣይረከብኩላን። ሕጂ ዕላማና ምስታ ናትካ ከድምቓ ኢለ እየ ዘኪረ።